غريس حجاز زيبلا كبت تشجرات بين تتصور زنورت سفايت يانيرا وحد تارا معلتي سرحة وديئة نجزأنا تملست كن أفتر جاز ودقو كل التودات يقدموا مسؤومون كرش زمال أشانت أني قتيلاتهم بقليلو اتشانت أحيزاغ الطفئت خيليا جن هل توسنا وسنة كبير كتسعد زحازت كوينات تسنح ملايين كرش زحاز بورصة ولا تركب دا أمبر بهوت مترافان مو ما تنزو السن بحانتو مولقوم كخوون تتسي ما يتتسبيتن فيلمنا الجمر باستفلالية من قد زموتت حنتو قوالنا رئينايو أفتنا من جمرة مسلنا أجاكا ودي غينا نرئا أو قلنا دما كرش زمالئت شانطالا أفتا خالقيت مسلي إدا مسحاج انت أسيرا كسيلانا دميتات موت أفتا سالسيت مسلي دما أفتغازك أتسأل قزادك إسان رئا كتنكرنا نكلاون حد معالت بزاقات أمانقر زو السنة مسانتات نوزو موتسيتات زيهم كمزب صحوات ردئنا كميلا نوزو مفرحين مساك غنى ماوتا خمزات سحت نقدر إنا نيشين دحري تملسمو باربرا وجزاء إسان فعلتها بتعم خيلان فليت السفايدة أو جزاء بقول لجز كرت محلالي في مرأي دما لمود نجاريو استوصلوا كرتات أفت جزاء قد سحبن كلا مسأدي أنا نورت وزنوره لساعات استقرت قدام ستات يسمعوها باربرا أدي أخوت موت ندحر بتعميات تسعجي مازلا اتدوكان بين أختم محدرو وانت جدد باربرا أنا يسفيت سرحة بتعم ولا نفعت تقول دا أمبر سرحة بتعم إتراخي مزلو أفت معلت نسو ناوي حانتنا عميلا جزا خيدا نمر عاخدانا نغتعري لا قصرو نيروا باربرا بزجيزة سرحة بتعم زحيلو سلزنوره مسارح تا تحيزا جزانا وجزانا زريتات سرح أفت جزا تحا نتا غريس تبها العميلا قبل لقاه اتتطبق ملقوم إنها سرح هلا تسنح غريس إن كيف غدا هلا مسارحي أسلزن خهلا جن اتا ملقومنا مريت ودق اتا ملقوم تشكركرا أتقى حنتو قرقوات تعلم جنتا سويتي أنتو نادي داتا سلزنورت كوني لا نفت قرقوات تأتيها اتا ملقوم نفت قرقوات بقات أم خمزة أتيت نجيرا أو دوكانا خالق خمزة لتان كم تمت أن نجيراتا كتوت تحسب غريس جن بتعمياتنا دي دانيرا مغنات مرعا دحرس توسون ساعاتاتيو باربراون اندحر دادونجي تشجري ولون إذا أخت حزلكي آيلا ملقوم مرفق تتاوقلا تغير ملقوم كتمتص نامكينات سكالمو فتنة مقاحز تجمر جن باربرا أمنات ألي أتاس لزنورت نخدونكي نويح من قد تمارت جن بزح خيتو قعزت باربرا وكدمئة زفر حقات أمت أنها كلتو موتور سايكلات استقاج أنز مسلا بزحلف كي أخعا استنزح حاشيشن زودق شقوطات نني لعلو خلن نايقريش تقرات سحات جن حنتكاتينا استأسرا كتشاف شانت أهنيرا بتوم حدا غاز قد أمم ساعات بتعميهم تقوديهم نيروم جن حجوهن ناتو قاتوتو وعلتنو حالتهم كقاتلو مفتانيهم باربرا بزرايتو نغير بتعميها دنجيت أنيرا نا بوليس كدول دما موهايلا توصل كنفتا سكن نسا فليزو الحساس لازم تسألا سلك عاد أنا وش تتأتيها تناي سفيت مسارحة أتقوم تقول له صندوق تخفتمو كل التكر روتيا أما كينا نام محلالة فتوتو كما كينا أوريدا أتن كل التكر حيزا نفتو مستوقودو أسوات تأسرن نتنودي قنا راش قد أتود بتنكر تأسرن مو نحادا غفتمو دي قمزنو رودات نفتت أرار أنفت قوتيتا توسدو أسيرا مسودت باربرا نما كينا تسك ألمو كتسفوران كلا نتنزا أسرة تنكرتات ناس حاوة تخيل بزيجرم كونتاتون اتقات أمتات نسو نتن كلتا ودي قنا راش قد نفتم كلتا ودي قمزنو رو سوات ناقوتا تايوس دالهم أما ترشاون اتم كلتا ودي قم نور سوات شقوط العلم وحالتنو عالدم تتاقيسهم كلتي أمي ماتو دحرزي باربرا كسيلان دحريت ملسمو اتاشانت العلا قعزات قتل باربرا بزاقات أمانة قرن معرخن دي بلح خمز غونتن تدنيقة ناس حقت تخيل جنقرو مستوعزت اتكرتات حجون مس مكينة أتأسيرو خمزلو تذكرمو تطقو تبل كم مكينة أخطور ردين كلا حانتن تكرتات نمئسار كاوستطقم هلن مرافق كترخواي كاليتن نعداقا أشوم سلزنوروون تدناقيتا كالتفان افتم ساد استقاتولو لبوتات ملس قروتي مسألشت اتمرفق أو انتحادو ودي توقيات رخوا كاو إدو مسيتا كتوزدانا موكورت كن تنترامو أفتت أرقات إلشا جن حدا خافتم وداتي تسقمو نام مسارحونا قرارت ريو باربرا تدناقيتا كال إشقوط العلا تدقاقا متوكسات وقعن كلا عشراء أمولو تاشقوط تقدف حجي أو سجان تساتافيت سلزقونن تدناقيتا اتاشقوط أرحقات الدرويا نتونو أسيحيتو زنورو ودي قوتيتانا ماكينات سقلمو حزاتو بفتنا تخيل جنتات إلشا زنورت مرفق أفتت أرقها رسيعتا خمز خدت منو ما يفلتتن أو دوكوانا مسوصحت نتو بيك زبالونو أسيحيتو نورو ودي ناو قوتتت نوشت تأتيو بكر رجيرا دما يدون أقرون أستيماتا أسرو اتناي سفيتن جمادن زنورا فتت تطقيما دما نتسف زيو البيك ناو قوتتت ناو لعلواي كفلات سقلو باربرا چگراس تود مسيروا أو استراكا كحلو ساعتكن زغونا سبا أفتك أحالف مو
ቤክና ኣወየ ንኽሕግዝዎ ይፅውዖም ናብኣፉ ኣጥቓ ፀንሓ ጨርቀ እትያሃሉውን እናጎየት ትወርድ እቲ ናብ ድኳና ዝመፀ ሰብ ብጣዕሚ ተናዲዳ ዝነበረት ግሬስያ ናብ መርዓኣ ስለ ዝደንጎየት ድማ ፈጢና ናብቲ ድኳን ተኣቲ ባርባራ ግን ሚስጥራ ንኸይፍለጥ እናደፈአት ንደገ ተውፃ እሞ ኣዕርያ ትሰዳ ንውሽጢ ክትምለስ እንከላ እቲ ኣብኣፉ ነበረ ጨርቂ ካብ ቤክ ተውፀሉ ግዜ ኸይባኸነ እውን ምስ ዘይኮኑ ሰብ ክትቕልድ ኣለኺ እቲ ሕጂ ዝቐተልክዎ ቆልዓ ኣቦኡ ብጣዕሚ እዩ ሓያል ካሃድነና ድማ ክመፅእ ኢሉ የጠንቅቓ ሃንደበት ግን ድኳና እናተጓሕጉሐት ሰምዖ እሞ ቀልጢፋ ትወርድ ዝጓሕጉሖ እውን ኦስካር ዝበሃል ካብ ባርባራ ምስፋይ ዝላመድ ሰብኣይ ኮይኑ ይጸንሕ ብጣዕሚ ለጋስን ልዋን ሰብኣዩ ንሰወይቱ ዝኾነ ጨርቂ እናሰፍየላ ስለ ዝነበረ እውን ባርባራ ንኽትሕግዞ ይሓታ ተጨናኒቓን እትፈርሕን ዝነበረት ባርባራ ግን ብዘይቆፀሮ ክትሕግዞ ከም ዘይትኽእል ትነግሮ ኣብ ተመሳሳሊ ሰዓት ቤክ ኣብቲ ላዕለዋይ ክፍሊ ተኣሲሩ ንኽሕግዝዎ ክእዊ ይሙክር ግን እቲ ኣፉ ነበረ ጨርቂ ከዛርቦ ይከኣለን እታ ተኣሲርላ ነበረ ገመድ ተጠቒሙ ከም ገሌልዩ እናተፋሓኸ ይኸይድ እሞ እታ ጣውላ ተቐሚጣ ነበረት ሻንጣ ይረኽባ እናተፋሓኸ ናብቲ ደረጃ ይወርድ እሞ እታ ሻንጣ ትኹረተኡ ነበረ ሰብ ንምስሓብ ይደርብያ ግን ባርባራ ንኦስካር ካብ ድኳና ፋንያቶ ስለ ዝነበረት እቲ ዝወደቐ ሻንጣ ዝርአዮ ሰብ ኣይነበረን ባርባራ ሕጂ እውን እቲ ናይ ክርታት ክእለታ እታወት ተንጠልጢላ ዝነበረት ሽጉጥ ምስ ቤክ ኣብቲ ኣፍ ደገ ጌራ ከም ትራኸቡ ትገብረን እታ ንቤክን ናብታ ሽጉጥን ዝተኣሰራ ክርታት በቲ ገዛ እናመሓላለፈት በዓልትን በዓልተን ተኣስረን ኣሲራ ምስ ወድአት እታ ሻንጣ ሒዛ ኣብ ሓደ ክፍሊ ኮፍ ኢላ ትፅበ ኣብ ተመሳሳሊ ሰዓት ድማ ሃድሰን ዝተባሃለ ሰብኣይ ናብቲ ኣፍ ደገ ድኳን ይቐርብ እታ ማዕፆ ከፍታ እንከሎ እቲ ባርባራ ዳልያቶ ነበረት ክርታት መፈንጠር ተቐይሩ ነታ ኢዱ ነበረት ሽጉጥ ንላዕሊ ይንጠልጥላ ቤክ እውን ኣብ ተመሳሳሊ ሰዓት ካብቲ ደረጃ ምስ ሽጉጥ ይፀድፍ እሞ ኣልዒሉ ክትኩስ ይሞክር ግን ጥይት ኣይነበረን ሃድሰን ድማ ኢዱ ፈቲሑ መሊሱ ንኽትኩሰሉ እኹል ግዜ ይረክብ በዓልትን በዓልቶም ክተቃትሎም ሓሲባ ዝነበረት ባርባራ ሓሳባ ከምዘይተሳኽዐ ፈሊጣ ሻንጣ ሒዛ ካብቲ ገዛ ትወፅእ ናብቲ ጫካ ሃዲማ ክተምልጠሉ ትሞክር ግን ሃድሰን ብርሕቐት ተተኪሱ እግራ ይወቕዓ ወንኣስሒታ ክሳብ ትመውት እውን ካብቲ እትጥቀመሉ ክርታት ሓንቲ የውፅእ እሞ ሓኒቑ ይቐትላ ድሕሪዚ ሃድሰን ክኸፍቶ እንከሎ እቲ ሻንጣ ብዙሕ ቅርሽታት ከም ዝሓዘ ንርኢ እቲ ቅርሺ ሓንቲ ብሓንቲ እናልዕለ ናብቲ ሒዝዎ ዝመፀ ቦርሳ የእትዮ ግን ኣብታ ናይ መጨረሻ ጥማር ቅርሺ ቦምቢ ተፃሚዱ ከም ዘሎ የስተውዕል እሞ ገዲፍዋ ይኸይድ እሱ ክኸይድ እንከሎ እውን ደቂሳ ዝነበረት ባርባራ ካሊእ ውሳነ ተዝውስንስ ብሂወት ምተረፉ ኢላ ዶ ትሓስብ እሞ ናብ ፖሊስ ተትድውል ነይራ እንታይ ክፍጠር ከም ዝነበረ ንኽንርኢ ንድሕሪት ንምለስ ሕዚ ግን ምንም ዝፍልይ ዝበለ ነገር ኣይገበረትን ብቐሊሉ ድማ ሞባይል ኣምፅኣ ናብ ፖሊስ ትድውል እንከይዶም ጎየት እውን ናይታ ከተማ ፖሊስ ዝኾነት ወይዘሮ ኤንግሊዝ ዝተባሃለት ሰበይቲ ትመፅእ እቲ ሓደጋ ዘጋጠመ ቦታ እናተንቀሳቐሰት ተጠንቂቓ ትሪኦ እሞ ሓሸሽ ተነዚሖ ክትርኢ እንከላ ቅርሺ እውን ከም ዘሎ ርግፀኛ ትኸውን ተመሊሳ ናይ ባርባራ መኪና ክትፈትሻ እንከላ እውን እቲ ቅርሺ ዝመልአ ሻንጣ ኣብ ድሕሪት ሳንዱቓ ትረኽቦ ተናዲዳ ከምዚ ዓይነት ነገር ክትገብሪ ኣይተፀበኹኽን ኢላ እናኾረየት ካብ መኪናኣ ንኽትወርድ ተሓታ ወይዘሮ ባርባራ ሃንደበት ንኸይትድውል እውን እቲ ናይ ስፌት መሳርሕታት ዝሓዘ ሳንዱቕ ሒዛቶ ትወርድ ንሰለስቲኦም ሒዛቶም ድማ ናብ ፖሊስ ጣብያ ትኸይድ እሞ ኣብ ወንበር ኮፍ ኣቢላ ንኹላቶም ተኣስሮም ግን ባርባራ ትፍራሕ ገበነኛ ስለ ዘይነበረት ንምንቅስቓስ ብዘኽእላ መንገዲ እያ ተኣሲራ ንኹላቶም ኮፍ ኣቢላ ድማ እንታይ ከም ዝተፈጠረ ምምርማር ትጅመር መጀመርያ ቤክ ዋላ ሓንቲ ቃል ኣይተዛረበን ግን እቲ ሓደ ጆሹዋ ዝበሃል ወዲ እቲ ሓሸሽ ንምውሳድ ኣቦኡ ከም ዝለኣኾ ይዛረብ ኩሉ ነገር ጽቡቕ እናኸደሉ ፀኒሑ ግን ኣብታ ናይ መጨረሻ ሰከንድ ስለ ዝፈርሐ ኩሉ መከራ ከም ዘጋጠሞ ይረድእ ጆሹዋ ቅፅል ኣቢሉ ኣቦኡ ብጣዕሚ ጨካንን ሕማቕ ሰብን ከም ዝኾነ ረዲኡ ናብቲ ፖሊስ ጣብያ መፂኦም ከይቀተሎም ክሕብኡ ከም ዘለዎም ይነግሮም ወይዘሮ ኣንግል ግን እቲ ምፍርራሕ ንሱ ከም ከቢድ ነገር የርእየቶን እትኸዶ መርዓ ከም ዘለዋ ነጊራ ድማ እቲ ማዕፆ ከፊታ ናብ ካሊእ ክፍሊ ትኸይድ እቲ ማዕፆ ክኽፈት እንከሎ እውን እቲ ትኸዶላ መርዓ ናይ ግሬስ ምዃኑ ግልፂ እዩ በይኖም ምስ ተረፉ ተጨናኒቓን ፈሪሓን ዝነበረት ባርባራ እተምልጠሉ መንገዲ ምእላሽ ትጅመር እተን መፋትሕ ኣብ ጠረጴዛአን ተቐዲፈን እኒዋ ግን ዋላ ሓደ ሰብ ከርኮነ ኣይኽእልን ንቤክ ፀዊዓ እውን ቁልፉ ንኸውፅኦን ምስ መእሰሪ ጫማዋ ኣሲሩ ገመድ ንኽፈጥር ትነግሮ ቤክ እንከይተጠራጠረ ፈቓደኛ ይኸውን ባርባራ እውን ገለ ተተኳሲ ነገር ብወረቐትን መርፍእን ጌራ ተዳሊ ቅድሚ ምጅማሮም ምስ ተፈታሕና እቲ ቅርሺ ምትመቕለኒ ኢኻ ብሂወት ክኸይድ እውን ክትፈቕደለ ኢኻ ኢላ ትነግሮ ቤክ ቁሩተይ ጋእሰጋእ ምስ በለ ፈቓደኛ ይኸውን እሞ እታ ቁልፊ ናብታ መፍትሒ ገጽ ምድርባዩ ይጅምር ናብቲ መርዓ ክንከይድ እንከለና ግሬስ ብጣዕሚ እያ ትርበይ ዘላ እቲ ኣብ ዝባና ነበረ መልኩም መርፍእ ተፈቲሑ ሙሉእ ሕቖ እዩ ዝጭፍር ኣሎ ሰንኪ ቃንዛ እውን ትኹረት ኣብቲ መርዓ ንኽትገብር ብጣዕሚ ትፅገም በቲ ወገን ቤክ ንዝተወሰነ ግዜ እናሞከረ ድሕሪ ምጽናሕ እታ ቁልፊ ኣብታ ትኽክለኛ ቦታ ይዕልዋ ባርባራ እውን ብታ ዝሰረሐታ ተተኳሲት እተን መፋትሕ ምስ ክራ ከም ዝእሰራ ትገብር ሕዚ ቤክ እታ ቁልፊ ቀስና በለና ገጽ ክስሕባ እኒሄዎ በቲ ወገን ግሬስ እቲ ቃንዛ ልዕሊ ዓቕማ ኮይኑዋ ኣብ መርዓኣ መብካይ ትጅምር
ወይዘሮ አንግል እትደሚኖረ ናይ ግሬስ ዝባን ክትርኢ እንከላ ብጣዕሚ ትድንግጽ ዝዕረየ ሰብ ከም ዘሎ ነጊራ ድማ ሒዛታ ናብ ግሬስ ትኸይድ ግሬስና ቤክ ድማ ዝገብርዎ ነበሩ ነገር ቀልጢፎም ኣቋሪጾም ቁልፎምን ክሮምን ይሓውኡ ወይዘሮ አንግል ኣትያ እቲ መፍትሕ ተልዕሎሞ ንግሬስ ኢዳ ፈቲሓ ሒዛታ ናብቲ መርዓ ትኸይድ ግሬስ ንባርባራ እስሬት ክትሪኣ እንከላ ኣሓዘንህላን ተናዲዳ ድማ ትጻረፋ ግን መርዓ ብሰላም ንኽውዳእ መልጎማ ንኽትዕረየላ ትፈቅድ ስራሓ ምስ ወድአት ባርባራ ናብቲ ኣሲራሉ ነበረት ክፍሊ ትምለስ ወይዘሮ አንግል ድማ ትመፍትሕ ኣብ ካሊእ ቦታ እንጥልጢላቶ ትኸይድ ሓዲጋቶም ምስ ከደት አንግል ንቤክ ቁልፉ ናብታ ቦታ ንኽድሩ ትነግሮ ብጣዕሚ ይኸቢድ ነይሩ ግን ድሕሪ ዝተወሰኑ ሙኩራታት ይሳኽዕሉ ባርባራ እውን እታ ዝሰርሐታ ነገር ብተደጋጋሚ ተኩሳ ምስ ተሳኽዐሎም ቤክ እታ መፍትሕ ቀሰቢሉ ይስሕባ ቀልጢፉ ኢዱ ይፈትሖ ናይ ባርባራ ታራ ክኣክል እንከሎ ግን ጠሊምዋ እቲ መፋትሕ ናብ ካሊእ ክፋል ይደርዮ ምሽክነይቲ ባርባራ ቤክ እቲ ቅርሺ ሒዙ ካብቲ ቤት ማእሰርቲ እናተፋሓኸ እናወፀ ስቑኢላ ዘይክትሪኦ መማረፂ ይነበራን ባርባራ ብጣዕሚ ትናደድ እሞ እቶም መንደቕ ተጣቢቑ ዝነበረ ኤሌክትሪክ ነቒላ ተውርዶ እቲ መፍትሕ ኣበይ ከም ዘሎ ንምእላሽ ክትጥቀመሉ ትሙክር ግን ኣይተሳኽዐላን መማረፂ ስለ ዘይነበሮምን ባርባራን ጆሽዋን ብዛዕባ ህይወቶም ምውጋዕ ይጅምሩ እሞ ክልቲኦም መሳኺን ሰባት ኮይኖም ይጸንሑ ኣብ መንጎ ግን ናይ ኤሌክትሪክ ሶኬት ትርኢ እሞ ባርባራ ፍልይ ዝበለት ሓሳብ ትመጸላ መጀመርያ እቲ ኤሌክትሪክ ትልሕጾ ድሕሪዚ እታ ተተኳሲት ነገር ተጠቒማ ክትሽኩዐሉ ትኽእል መንገዲ ትእልሽ ተጠንቂቓ ድማ ብክሪ እናሰሓበት እታ ኤሌክትሪክ ናፍታ ሶኬት ትስኩዓ ከነፍታ ሰከንድሳ ሃድሰን መኪንኡ ገይሩ ናፍቲ ፖሊስ ጣብያ መፂነ መጀመርያ ናፍቲ መርዓ ዝግበረሉ ነበረ ክፍሊ ኣትሞ ንወይዘሮ አንግልን ንጠምኡ ነብሩ ሰባትን ብጥይት ምስ ወቕዖም ናፍቲ ባርባራን ጆሽዋን ዝተኣሰሩሉ ክፍሊ ኣቲ ባርባራ እውን እቲ ገመድ ደርያ ትገብሮ ነበረት ነገር ክተቋርጽ ትግደድ ሃድሰን እቲ ሰነፍ ወዶ ሓደ ፀግዒ ሪኦ ግን ኣቐዲሙ ንባርባራ ቀትላ ደሊነ ደኒኑ ብግሊ ከም ዝፈልጣና ተጻረፋ እንከሎ ግን ወይዘሮ አንግል እናተፋሓኸት ናፍቲ ክፍሊ ትመጽእ ባርባራ እውን ብምልክት እታ ገመድ ናፍታ ሶኬት ንኽትሽኩዓ ትነግራ ዝነበራ ኩላ ሓይሊ ተጠቒማ እታ ሶኬት ትሽኩዓ እሞ ባርባራ እውን እታ ገመድ ኣልዒላ ንሃድሰን ኤሌክትሪክ ተትሕዞ ቅድሚ ንእስሒቱ ናብ መሬት ምውድቑ እተን ሽጉጥ ኣስጢሙ ሒዝዎን ስለ ዝነበረ 3 ግዜ ንባርባራ ተኩስ ይወቕዓ ከምዚ ኢላ ድማ ንኻልኣይ ግዜ ትመውት እቲ ቅርሺ ተዘይተልዕሎን ናብ ፖሊስ ተዘይትድውልንከ እንታይ ክገጥማ ነይሩ ንምፍላጥ ናፍቲ ናይ መጀመርያ ቦታ ንምለስ ሕዚ ግን እቲ ሻንጣ ከየልዕለት ናብ ፖሊስ ከይደወለት ብፍጥነት ካብቲ ቦታ ትርሕቕ እሞ ናብ ድኳና ትኸይድ ግን ኣብ ኣፍ ደገ ድኳና ቀረባ ግዜ ክንዓፂና ዝብል ጽሑፍ ትርኢ እሞ ብጣዕሚ ትናደድ እቲ ቅርሺ ልዕሊ መጠን ከም ዘድልያ ዘኪራ እውን ንኽትወስዶ ናፍቲ ቦታ ትምለስ ኣብኡ ክትበፅሕ እንከላ ግን ሃድሰን ንቤክ እናቐተሎ ትርኢ ተደናጊፃ ባርባራ መኪናኣ ትጠው እሞ ካብቲ ቦታ ትርሕቕ ሃድሰን ድማ ንወዱ ጆሽዋ ካብቲ ጽርግያ ኣልዒሉ ናብ መኪኑ ይሰቕሎ ብፍጥነት ናፍቲ ከተማ ተኣትሞ መሳርሒ ኣሒዛ ንሓደ ባር ትኸይድ ግን ሃድሰን እናሰዕባ ይመጽእ ስለ ዝነበረ ወዱ ሒዙ ሲዒዋ ናፍቲ ባር ይኣቲ ቅርብ ኢሉ ኣብ ጎና ኮፍ ምሰለ ንኸፈራርሓ ሽጉጥ የውፅእ እሞ ሓዊኡ ኣብ መንጎ እግሩ ኮፍ የብሎ እታ መስተኣናጋዲት ምስ መጸት እውን ሃድሰን ስድራ ምዃኖም ነጊሩ ንኹላቶም ምግቢ ክተምፀሎም ይነግራ እታ መስተኣናጋዲት ጆሽዋ ይደሚ ከም ዝነበረ ሪኣ እንታይ ኮይኑ ኢላ ትሓቶም ከምዘይምልከታ ነጊሩ ድማ ንኽትከይድ ይእዝዛ በይኖም ምስ ተረፉ ሃድሰን ንባርባራ ዝረኣኸ ይኾነ ሰማዕኸ ነገር የለን እንድሕር ደኣ ብዛዕባ እዚ ጉዳይ ክውረ ሰሚዐ ቀልጢፈ መፅየ ቀትለኪሉ የፈራርሓ ኣብዚ ኣኾፈ ዘለናላ ሰዓት ከም ስድራ ኢና ንኸውን ንጆሽዋ እውን ሆስፒታል ክወስዶ ኣይክእልን ምክንያቱ ኩሉ ነገር ይክቃላዕ ግን ባርባራ ጎዝ ሰፋይት ስለ ዝነበረት ናብ ሽቓቕ ሒዛቶ ንኽትከይድን ቆስሉ ንኽትሰፍየሉን ይእዝዛ ባርባራ እውን ብፍርሕና ክንቀጥቀጠት ፈቓደኛ ኮይና ንጆሽዋ ሒዛቶ ንሽቓቕ ተኣቲ ኣብ ተመሳሳሊ ሰዓት ኦስካር ናይ ባርባራ መኪና ኣብ ኣፍ ደገ እቲ ባር ስለ ዝረአያ እቲ ዝስፈ ጭረቕ ትሒዙ ንኽትሕግዞ ናብ ውሽጢ ይኣቲ ሃድሰን ኣብኡ ከምዘየላ ይነግሮ ኦስካር ግን ስለ ዘይኣመኖ ኣብ ቅድሚቱ ኮፍ ይብል ብዛዕባ እቲ ዝሰፍየሎ ፕሮጀክት እውን ብዘይምቁራፅ ንሃድሰን ይነግሮ በቲ ወገን ባርባራ ንጆሽዋ እናሓከመቶ እንከላ ተቐራሪቦም ምውጋዕ ይጅምሩ ምስ ወድአት ጥቕላል ክሪ ናብ ኢዱ ትህቦ እሞ ዝተፈጠረ ይፈጠር ፈፂምካ ከይትሰዳ ኢላ ትነግሮ በቲ ወገን ኦስካር ናፍቲ ሽቓቕ ዝኸይድ ንጥህጣው ደም ይርኢ እሞ ገለ ችግር ከም ዘሎ ምጥርጣሩ ይጅመር ተሲኡ ብፍጥነት ናፍቲ ሽቓቕ ይኸይድ ባርባራ ድማ ንጆሽዋ ሒዛቶ እናወፀት ትጸንሕ ወዲ ሓዋ ምዃኑን ኣብ ሓደ ኣጋጣሚ ተጎዲኡ ስለ ዝነበረ ቆስሉ ትፀርገሉ ከም ዝነበረት ትነግሮ ኦስካር እዚ ምስ ሰምዐ ኩሉ ዝበሎ ተኣሚኑ ምሕረት ንኸውርደሉ ተመንዩ ንብረቱ ሒዙ ካብቲ ቦታ ይወፅእ ሕዚ በይኖም ምስ ተረፉ ሃድሰን ንጆሽዋ ንምንታይ ክትሃድም ሓሲብካ ኢሉ ይሓቶ ጆሽዋ እቲ ሓደ ወዲ ሃንደበት ክትጉሰሉ ስለ ዝጀመረ ተደናጊፁ ከም ዝመለሰሉ ይነግሮ ግን ሃድሰን ሓስዮ ከም ዝዛረብሎ ርግፀኛ እዩ ነይሩ ምክንያቱ ናይ ጆሽዋ ሽጉጥ ጥይት ዝበሃል ኣይተረፋን ቀዲሙ ዝተኮሰ ንሱ ምዃኑ እውን ርግፀኛ እዩ ነይሩ
ንዕኡ ቀቲሉ እቲ ቅርሺ ሒዙ ንኽጠፍእ ከም ዝሓሰበ ግልጽ ስለ ዝኾነሉ እውን ክቐትሎ ምዃኑ እናፈራርሑ ይጸንሕ። ኣብ ተመሳሳሊ ሰዓት ባርባራ እቲ ክሪ ብትንብትን እናኣሰረት ገለ ተዳልላ። ሃድሰን ትሮት ተሰሪቑ ስለ ዝነበረ እውን በታ ጆሽዋ ሒዝዋ ነበረት ክሪ ተጠቒማ እቲ ጠረጴዛ ጫምኡን ሽጉጡን ከይተረፈ ተኣስረን። ጸኒሑ ግን ሃድሰን ሽጉጥ የውፅሞ ንጆሽዋ እንድሕር ደኣ ንባርባራ ቀቲልካ ይቕረ ክብለካ እየ ተዘየለ ግን ንኽልቲኹም የቐትለኩም ኢሉ ይዛረብ። ከምቲ ንጽበዮ ጆሽዋ ፈቓደኛ ኣይነበረን። ሃድሰን ግን ካሊእ መማረፂ ከምዘየለ ይነግሮ። ሃንደበት ግን ባርባራ ትትስእ እሞ እታ ንብረት ተቕምጠላ ሳንዱቕ ክትከፍታ እንከላ ሙዚቃ ይውላዕ ከም ዕብዲት ድማ ኣብቲ ባር ትስዕስዕ። ሃድሰን ብስዕስዒታ ተገሪሙ እናሰሓቐ ይጥምታ። ባርባራ ግን ኮነ ኢላ እቲ ክሪ ናብ ዝተፈላለየ ቦታ ንምእሳርያ እዚ ትገብር ዘላ። ድሕሪ ደቓይቕ ግን ሃድሰን ሰልችዎ እቲ ሙዚቃ ጠጠው የብሎሞ ባርባራ እውን ናብ ወንበራ ትምለስ። ድሕሪኡ ካሊእ ክሪ ተጠቒማ ኣብ ጫምኡን ሽጉጥን እታ ጠረጴዛን ተኣስራ እሞ ምስ ወድአት ንጆሽዋ ትድርየሉ። ኣብታ ደቂቓ ንሳ ግን ደምያን ደኺምዋን ዝነበረ ግሬስ ንባርባራ ናኣለሸት ናፍቲ ባር ተኣቲ። ሃድሰን ናይ ግሊ ነገር ከም ዘለዎም ነጊሩ ንኽትከይድ ይሓታ። ግሬስ ግን ተናዲዳ ስለ ዝነበረት ንባዕሉ ሱቕ ንኽብል ትነግሮ። ንባርባራ ብሓይሊ እናጎተተት ንደገ ተወስዳ እሞ እቲ መልጎም ንኽተዕርዮ ተገድዳ። ሃድሰን ድማ ብዝመሽኮት እናረኣያ ይስሕቕ። እቲ ስራሕ ምስ ተወድአ ግሬስ ናብ መኪና ተሰቒላ ናብ መርዓኣ ተጓያ ትኸይድ። ባርባራ ድማ በይናብ ደገ ትተርፍ። ኣብኡ ኮይና ንጆሽዋ ምልክት ተህቦ እሞ እተን ሒዝወን ነበረ ክልተ ክርታት ብሓይሊ ይስሕበን። እታ ተኣሲራ ነበረት ናይ ሃድሰን ሽጉጥ እውን ነጢራ ትወርድ እሞ ኣብቲ ባር ምኩላል ትጅምር። ኣብ መጠረሻታ ሽጉጥ ናብ ሃድሰን ገጻ ትጥቆም እሞ ጆሽዋ እቲ ክሪ ብተደጋጋሚ እናሰሓበ ደጋጊሙ ተኩስ ይቐትሎ። ሕዚ ክትሞተሉ ትኽእል ኩሉ ዕድላት ስለ ዘቀነሰት እታ ሻንጣ ናብ መኪና ሰቒላ ሒዛታ ትኸይድ። ጆሽዋ ዘርክእ እንከሎ ተጨኒቑን ተናዲዱን እናተፋሕኾ ናፍታ ናይ ቦኡ መኪና ይስቀል። በቲ ወገን ባርባራ እታ ቅርሺ ዝመልአት ሻንጣ ሒዛ ናብ ድኳና በፂሓና። ነታ ቦርሳ ሓጭን ጌራ ትኸፍታ እሞ ነቲ ሚልዮናት ቅርሺ ክትሪኦ እንከላ ብታሕጓስ እናነበዐት ናፍቲ ቅርሺ ተቕምጠሉ ተሰሓቢ ሓንቲ ብሓንቲ ተልዕሎ። ግን ብዝሕዝን መንገዲ እታ ቅርሺ ተፀቒጣ ዝነበረት ቦምቢ ስለ ዘይረአየታ ትትኮስ እሞ እቲ ድኳን ብምሉእ ይቃፀል። ጆሽዋ እንከይዶም ገና ናፍቲ ቦታ ክበፅሕ እንከሎ ባርባራ እናተፋሕኸት ካብቲ ዝቃፀሎ ገዛ እናወፀት ይርአ። ግን ሕዚ እውን ምሟታት ስለ ዘይተረፈ እንታይ ተትገብር ደኣያ ብህይወት ክትተርፍ ዝብል ሓሳብ ይመፀላ። እዚ ንምርኣይ እውን ባርባራ እታ መልጎም ንምዕራይ ናብ ናይ ግሬስ ጌዛ ናብ ዝኸደሉ ግዜ ንምለስ። ሕዚ እታ መልጎም ክትወድቃ እንከላ ከምቲ ናይ ዓንትዎ ኮኔላ ናፍቲ ጉድጓደ እትያታ ዘይኩነትስ ኣልዒላ ናብ ናይ ግሬስ ቤሎ ትሰፍዮ እሞ ኣብ ሰዓታ ናብ መርዓኣ ትሰዳ። ንገዛኣ ትምለሰሉ ሰዓት ክኣክል እንከለውን እታ ዓንትዎ ዝወሰደታ መንገዲ ሓዲጋ ብታ ትኽክለኛ መንገዲ ትኸይድ። እቲ ሓደጋ ዘጋጠመ ብተፀራሪ ኣንፈት ስለ ዝነበረ ብህይወት ገዛኣ ከም ተኣቲ ርግፀኛታት ንኸውን። ግን ቅሩተይ ምስ ተጓዓዘት ኣብ መንገዲ ሓደ ሰብኣይ ጠጠው የብላ። ቅርብ ኢልና ክንሪኦ እንከለና እውን ኣቦኡ ንጆሽዋ ሃድሰን ኮይኑ ይጸንሕ። እቲ ሓደጋ ዘጋጠመሉ ቦታ በበይ ምዃኑ ይሓታ እሞ እናፈርሐት ኢዳ ውፅያ ትጥቅሞ። ብዝገርም ኣጋጣሚ ሃድሰን ካብ ጅብኡ ጥማራት ቅርሺ ናብ መኪና ኣይደርብየላ እሞ ብዛዕባ ምርኻብና ንማንም ከይትነግሪ ኢሉ ሓዲግዋ ይኸይድ። ባርባራ ነገራት ከምዚ ኢሎም ምውድኦም ብጣዕሚ እየ ገሪምዋ። ድኳና ንምድሓን ዝኣክል ቅርሺ እኔዋ፣ ልዕሊ ኩሉ ግን ከይሞተት ውዒላ። እታ ዘይትቐትላ መማረፂት እዚኣ ከም ዝነበረት ፈሊጣ ንገዛኣ እናኸደት እውን ፊልም ናይ ውዳእ። ፈቲኹምዎ ክትኮኑ ተስፋ ይገበር። ቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሽገሩ። ደጊምና ክሳብ ንራኸብ ሰናይ ፃንሒት።